አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረሬት ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረተይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ክብርን ምስጋናን ንዘለዓለም ንዖም ይኹን ኣሜን። 4 መጋቢት ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር ኣሜን። ወርሓዊ በዓል ናይ ነባቢ መለኮስ ፍቁረ እግዚእ ወልደ ነጎድጓድ ቁጽረ ገጽ ብዙሕ ኣስማት ካብ ትሩፋታቱ ዝተዋሃበ ቅዱስ ዮሐንስ ወንጌላዊ እዩ። በረኸቱን ረድኤቱን ምስ ኩላትና ይኹን። ዝተቐደሰን ዝተባረኸን መዓልቲ ይግበረልና ኣሜን። ስንክሳር መጋቢት 4 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ካብ ጵንፍልያ ዝተረኸበ መኮንን ቅዱስ ሃኑልዮስ ብሰማዕትነት ዓረፈ። ዝኸበረት ቅድስቲ ሃይመተ ሥላሴ እውን ዕረፍታ እዩ። ቅድስቲ ሃይመተ ሥላሴ ናይ ትውልዲ ቦታኣ ጎጃም ደብረ ጽላሎ ይበሃል። ብዙሓት ኣደታት ናይ ውሽጢ ጣና ደሴት እንዳኣተዋ ከም ዝጸለያ ከምኡውን እዛ ቅድስቲ ናብ ዝዋይ ብምኻድ ናብ ናይ ዝዋይ ደብረ ጽዮን ሃይቅ ኣትያ 5 ዓመት ኣብ ውሽጢ ባሕሪ ዝጸለየት ቅድስቲ ኣደ እያ። ኣብ ትእዛዝ መሪሕነት ካብ ውሽጢ እዚ ማይ ምስ ወፀት ድማ ኣብ ውሽጢ ገዳም 19 ዓመት ቆይማ ጸለየት። ከምኡውን ቅዱስ መልአኽ መሪሑ ኣብ ቡልጋ ምስ ኣብጽሓ ኣብዚ እውን 15 ዓመት ብዓቢ ተጋድሎ ነበረት። ሰብነታ ከዓ ብጣዕሚ ሓሚቑ ስጋኣ ተወዲኡ ይርአ ነበረ እሞ ኣብ መጨረሽታ ድማ መልአኽ ተገሊጹ ግዜ ዕረፍታ ምስ ነገራ መጋቢት ዕለት 4 ብሰላም ምስ ዓረፈት 3 ኣኽሊላት ወረደላ። ንቅድስቲ ሃይመተ ሥላሴ ስንክሳሩ ናይ ጽድቂ ኮከብ ብምባል ይጠቕሳ። ቅዱስ ገድላ ኣብ ደብረ በግዕ ይርከብ። በረኸታ ይሕደረና ኣሜን። ኣብ ደሴት ኣሞር ዝተገብረ ናይ ሓድነት ኣኼባ። ኣብ ደሴት ኣሞር ዝነብሩ ክርስቲያን በዓሎም ምስ ዘይኣምኑ ኣይሁድ ይኽብሩ ነበሩ። ንዝኸበረ ናይ ፋሲካ በዓል ድማ ረቡዕ ይኹን ዓርቢ ምስ ናይ ኣይሁድ በዓል ሓቢሮም ይኽብሩ ነበሩ። ናይዛ ደሴት ኤጲስቆጶስ ከዓ ነዚ ተግባሮም ክገድፉ እንተኣውገዞም ንሶም ግን ኣይቆምዎን ኣበይ ማለት እዩ። በዚ ምክንያት ድማ ናይዛ ደሴት ኤጲስቆጶስ ናይ ኢየሩሳሌም፣ አንጾኪያ፣ እስክንድርያን ናብ ናይ ሮም ኤጲስቆጶሳትን መልእኽቲ ብምልኣኽ ነገሮም። እዞም 4 ኤጲስቆጶሳት ድማ በዓለ ትንሣኤ ኣብ ዕለተ ሰንበት ጥራሕ ከኽብሩ ኣዘዙ። ካብዚ ዝወፁ ግን ክወግዞም ናይዛ ደሴት ኤጲስቆጶስ መልእኽቲ ለኣኸሉ። ናይዛ ደሴት ኤጲስቆጶስ ድማ ጉባኤ ሰሪዑ 15 ኤጲስቆጶሳት ተኣከቡ። ነቶም ምስ ኣይሁድ በዓል ዘኽብሩ ዝነበሩ ከዓ ኣኪቡ ናይ 4ኦም ሊቃውንቲ ኤጲስቆጶሳት መላእኽቲ ኣንበበሎም። ካብኦም ድማ ካብ ክፍኣቶም ዝተመለሱ እውን ኣለዉ። ከምኡውን ኣብ ዓመፀኦም ጸኒዖም ኣይንእዘዝን ዝበሉ እውን ነበሩ። እዞም ክፍኣት ድማ ኣይንምለስን ኢሎም ስለ ዝዓመፁ 15ኦም ኤጲስቆጶሳት ረጊሞም ካብ ናይ ምእመናን ሓድነት ፈለይዎም።
ሃይማኖት አጽኒዖም ዝሓለዉ ናይ ቅዱሳን አቦታት ረድኤት በረኸቶም ይሕደረና ብጸሎቶም ድማ ይምሓረና አሜን። ሰማዕት ቅዱስ ሃንልዮስ እዚ ቅዱስ ንጎይታናን አምላኽናን መድሓኒናን ኢየሱስ ክርስቶስ ብምእማን ኣብ ሃይማኖቱ ዝጸንዐ እዩ። ናይ ከሓዲ ንጉስ ናይ ዲዮቅልጥያኖስ መኮንን ዝኾነ ብሪኒኮስ ተላኢኹ ናብ ጵፊልያ ኣብ ዝመጸ ጊዜ ንቅዱስ ሃንልዮስ ረኸቦ። ቅዱስ ሃንልዮስ ድማ ኣብ ቅድሚ እዚ መኮንን ቆይሙ ንስማ ፀዋውዑ ክብሪ ይኹን እሞ ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ ክብሪ መስከረ። ንዝረኸሱ ናይ ንጉስ ጣዖታት ድማ ረገመ። ከሓዲ መኮንን ድማ ጣዖታቱ ክርገሙ ኣብ ሰምዐ ጊዜ ንቅዱስ ሃንልዮስ ሒዙ ከሳቅዮ ጀመረ። ብዙሕ ምሳሳቀዮ ድማ ኣብ መጨረሽታ ኣብ ዕንጨይቲ መስቀል ሰቀሎ። ቅዱስ ሃንልዮስ ድማ ስለ ስሙ መስኪሩ ንሞቱ ብስመስል ኣማውታ ክመውት ስለ ዝፈቀደሉን ንሰማዕትነት ክብሪ ስለ ዘብቅዖን ንጎይታና ኣመስገኖ። ድሕሪኡ ኣብ ልዕሊ መስቀል ተሰቂሉ ከሎ ነፍሱ ንጎይታና ሓደራ ሂቡ ሰማዕትነቱ ብክብሪ ፈጸመ። ናይ ክብሪ ኣክሊል ድማ ተጎናጸፈ። በረኸቱ ይሕደረና ብጸሎቱ ድማ መድኃኔ ዓለም ክርስቶስ ይምሓረና አሜን። ወርሓዊ በዓላት ቅዱስ ዮሐንስ መጥምቀ መለኮት፣ ቅዱስ ዮሐንስ ወንጌላዊ ይቕሬታ፣ ቅዱስ እንድርያስ ሐዋርያ፣ ቅዱስ ሶፊያ ሰማዕት፣ ቅዱስ ዮሐንስ ዘሐራቅሊ ሰማዕት። ወርሓውን ዓመታውን ተኸቢሮም ዝውዕሉ ቅዱሳና በረኸቶም ይሕደረና ብጸሎቶም ድማ እግዚአብሔር አምላኽና ይምሓረና አሜን። ዝወደቀ ዝነጠበ በአፈ ቅዱሳን ትጓን መላእክት ይተአርመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።